ሰላም ከመይ ቀኒኹም ዝኸበርኩም ሰማዕቲ? ሎሚ ድማ ከምቲ ልሙድ ሓንቲ ዛንታ ናይ ሓንቲ ሓፍትና ጽሙቕ ኣቢለ ሒዘልኩም መፂአ ኣለኹ። ስለቲ ትህቡኒ ሞራል ኣዝየ ከመስግነኩም፣ ከምኡ እውን ክትረኽቡኒ ዛንታኹም ክተካፍሉኒ ትደልዩ ሰባት ኣብ ኢንስታግራም ናተይ ያዕቆብ 2404 ኢልኩም በዛ ኣብ ስእሊ ገይረልኩም ዘለኹ ፕሮፋይል ጌርኩም ክትጽሕፉለይ ትኽእሉ ኢኹም። ኣብ ኢንስታግራም ዝዝርግሑ ሓፀርቲ ዛንታታት ክትከታተሉ ትደልዩ ድማ ኣብኡ መፂኹም ክትከታተሉ ዕድመኩም። ኣብ ሰዓት እዚ ኩሉ ሰብ ደቂሱ ኣሎ። ኣነ ግን ገና በይነይ ኮፍ ኢለ ሓሳባት የውርድን የደይብን ኣለኹ። ነባሪ ካምፓላ እየ። ኣብ ካምፓላ ድሮ 5 ዓመት ገይረ ኣለኹ። ከይርሳዕ ሕጂ ክነግረኩም። ሕጂ ልክዕ ሰዓት 3 ናይ ለይቲ እዩ ዘሎ። ሎሚ ኣብ ገዛይ ሓደርኩን። ፋሕ ዝበለ ሙደይ ካብ ገዛይ ክወፅእ ነብሰይ ከረጋግእ ስለ ዝኣዘዘኒ ኣብ ሓደ ዋን ላቭ ዝበሃል ቦታ ካብ ካምፓላ 5 ኪሎ ሜትር ጥራይ ርሒቑ ዝርከብ ሓደ ደስ ዝብል ሪዞርት እየ ዘለኹ። ኣብዚ ቦታ እዚ መፂአ ክፅሕፍ ኣምስየ ናብ ገዛይ ክምለስ እዩ ነይሩ ሓሳበይ። ነዚ ኣብዚ ቦታ ዘሎ ንፋስን ጥዑም ናይ ባሕሪ ድምፅን ክፀግቦ ስለ ዘይከኣልኩ ግን ኣብዚ ከምስ መሪፀ ኣለኹ። ዝኾነ ሰብ የለን። ብዘይካቶም ጸጸኒሖም ሕልፍ ዝብሉኒ ዘለዉ ጀለብቲ። ነዞም ጀለብቲ ክሪኦም ከለኹስ ዝኾነ ሓሳብ ህሩግ ኢልኒ። ህይወቶም ኣብ ጸቢብ ዓንኬል እዩ። ክንደይ ሰብ ኣብዚ ሰዓት ይዕንቱ ብሞባይል ነጢቑ ኣሎ። ዘገድሶን ዘየገድሶን ዜና ክሰምዕ ርእሱ ክጭነቕ ከሎ፣ እዞም ጀለብቲ ግን ብናይ ባሕሪ ጥዑም ንፋስን ጥዑም ድምፅን እናስተማቐሩ ንህይወቶም ብዘገምታ ዘስተማቐሩ ዘለዉ እዮም ኢለ ከም ዝቐናእኩሎም ባዕለይ መስኪረ። ኣንተ ወይ ከይመሰየ እንከሎ ድማ እባ ማይ ደርሆ ነዚ ከባቢ ምልእ ኢለንኦ ነይረን። ንሰን መማሲቲ ክኾናን ሓሲበ። እንተኾነ ከም ኩሉ ፍጡር ንሰን እውን ደቂሰን እየን ዘለዋ። በይነ እየን ዘለኹ ሕጂ። ሕጂ ሕስብ ኣምስየ ክሓስቦ ዘምሰኹ ግድፍ ኣቢለ ቅድሚ ሓደ ሰሙን ኣብ ዲያረይ ዘቐመጥክዋ ሓንቲ ዛንታ መሪፀ ክፅሕፋ ወሲነ ኣለኹ። እዛ ዛንታ እዚኣ ኣብቲ ግዜ ኣዝያ ንውሽጠይ ዝሃሰየት እምበር ክፅሕፋ ኮነ ክትርኻ ግን ኣይከኣልኩን። ምስክነይቲ ነታ ዋና ዛንታ ክፅሕፋ እየ። መዓስ ኣይትበለኒ። ሓደ መዓልቲ ግን ከቕርባ እየ ኢለያ ስለ ዝነበርኩ ኩሉ ግዜ ኮፍ ኢላ ትጽበየኒ ትኸውን። ድሕሪ እቲ ግዜ ኣይደወለትን። ወይ ተቐይማ ኣላ ወይ ድማ ደሓን እንታይ ገበረ ዝርብሾ ቀስ ኢሉ ይዘርግሓለይ ኢላ ትጽበ ትህሉ። በሊ ዛንታኺ በይና እኽልቲ ስለ ዝኾነት ናይ ካልእ ሰብ ዛንታ ከይሓወስኩ ብዘለዋ ከቕርባ ወሲነ ኣለኹ። ሎሚ ምሸት ዲያሪ እናገንጸልኩ እየ ዛንታ ሄዋን ረኺበዮ። ሄዋን መሪር ዛንታ ትውንን ጓል እያ። ሽዑ ዛንታ ክትዕልለኒ እንከላ ብኸመይ ሓራይ ኢለ ንዛንታ ሰሚዐያ ክዕልለኩም እየ። ኣብቲ ምሸት እቲ ይትረፍ ናይ ሰብ ዛንታ ክጽሕፍ ኮፍ ኢለ ክዕልል ክስሕቕ ክጻወት እውን ዋላ ሓንቲ ዓቕሚ ኣይነበረንን። ሄዋን ግን ሓደ ነገር ገይራ። ምሸት ሰዓት 9 ኣቢሉ ይኸውን መስለኒ ኣብ ሓደ ቦታ ኮፍ ኢለ ኣብ ቅድሚ ሓንቲ ሽምዓ ኮፍ ኣቢለ ምስ ዝሑል ሙዚቃ ኣብ ሓሳብ እንከለኹ ኣብ ሜሰንጀረይ ጽሒፋትለይ። ሃይ ትብል ጽሕፍቲ ሰዲዳትለይ። ሃይ ትብል ቃል ስለ ዘይፈትዋ ድማ ቅጭ መጺኒ መስለኒ ርእየ ስቕ በልኩ። ኣንታ ሓወይ ንምንታይ ዲኻ ስቕ ትብል ዘይትምልሰለይ? ደጊማ እዛ ደፋር። ሕጂ እውን ኣይመለስኩን። ብኻልእ ዝደለኹኻ ከይመስለካ። ኣነ ዛንታ እየ ክነግረካ ደልየ። ንስኻ ድማ ጽሒፍካ ናብ ዩቲዩብካ ትዝርግሖ። ኣነ ዝኾነ ሰልዲ ክፍሊት ኣይደልየካን እየ። እቲ ካብ ዩቲዩብ ትረኽቦ ገንዘብ ንዓኻ ክትወስዶ ትኽእል ኢኻ። እዛ ሳልሰይቲ ጽሑፍ ግን ምስ ነብሰይ ፈጺማ ኣይተዋሕጠትለይን። ደጋጊመ ነቢበያ፣ ደጋጊመያ፣ ደጋጊመያ። ኣብ ጣውላ ዝነበረት ማይ ዝሓዘት ቢኬል ኣልዒለ ናብ ኣፈይ ገምጢለያ። ተመሊሰ እውን ክሓስብ ጀሚረ። እንታይ ኢላትኒ? ከመይ እያ ሓሲባቶ? ኣነ ዛንታ ክጽሕፈላ ድያ ክኸፍላ ሓሲባ? ወይስ ንዓይ ክጥቀም ኣብ ዩቲዩብ ጽዒነ ገንዘብ ክረክብ ህይወተይ እውን ክመርሕ ትሕግዘኒ ከም ዘላ እያ ትሓስብ? በይነይ ኣስተንተንኩ። እዛ ደፋር ሕጂ ስባ ኣይትጽሕፍን ትኸውን እናበልኩ ጽሒፋ እምበር። ኣንታ ሓወይ ካብ ሪኻ ስቕ ትብል ዋላ ዘይትጸርፈኒ። ተሓነቕ እውን እኮ መልሲ እዩ። ሕጂ እውን መልሲ የለን። ስማዕ፣ ኣብ ተኸታተልትኻ ክብረት ይሃልኻ። ሓራይ ኣነ ከማን ጽሒፈልካ። ትቐጽል ኢለ እየ ጽሑፋታ ዝጽበ። ስምዓኒ፣ ትምልሰለይ ዲኻ ኣይትምልሰለይን ኢኻ? ሕጂ እውን ስቕ። ደዊላ ኣይተቐበልክዋን። ህልኽ ሒዝዋ መስለኒ ደዊላ፣ ደዊላ፣ ደዊላ። ኣነ እውን ኣይተቐበልክዋን። ሽዑ ባዕለይ ተመሊሰ ደዊለላ። ሰላም፣ ከመይ ኣምሲኺ? ሄዋን ዝብል ስም ዝነበሮ ፌስቡካ፣ ሰላም ያዕቆብ ሓወይ፣ ከመይ ኣምሲኻ? ትሕትና ዝመልኦ መልሲ እያ መሊሳትለይ። ተጠራጢረ። ናብታ ክትጽሕፈለይ ዝጸንሐት ድየ ደዊለ ወይስ ናብ ካልእ ኢለ ደጊመ ንሞባይለይ ረኣኽዋ። ሓፍታ ዶ ተቐቢላትኒ ትኸውን ኢለ ድማ ከረጋግጽ፣ ንስኺ ዲኺ ክትጽሕፍለይ ጸኒሕኪ ኢለ ሓተትክዋ። ንሳ ከም ዝኾነት ድማ ኣረጋገጸትለይ። እንታይ እዋን ደኣ ክንድዚ ትሕትና? ኣይሓተትክዋን ንዓኣ። እቲ ሕቶ ኣብ በይነይን ነብሰይን ነይሩ። እንታይ ደኣ ደሓን ዲኺ ክንድዚ ጽሒፍኪ? ሕጂስ እባ ሕቶ ኣቕሪበ። ኤህ፣ እሞ እንታይ ደኣ ዘይትምልሰለይ ደኣ እሞ? ኣነ ድማ ዘይምልሰለይ ወዲ ማራ እየ ዘጽልኣኒ ሓራይ። ንሳ እናተዛረበት ከላ ናብ ፕሮፋይላ ኣትየ ስእልታታ ክርኢ ጀመርኩ። ሓንቲ ናታ ስእሊ እያ ነይራታ። ናይ ሓደ ቆልዓ ግን ብተደጋጋሚ ብዙሕ ስእልታት ፖስት ኮይኑ ነይሩ። እቲ ቆልዓ ወዳ እዩ ዝኸውን ኢለ ክግምት ኣይክእልን እየ። ምኽንያቱ ገጻ ምስ ረኣኽዋ፣ ድምጻ እውን ምስ ሰማዕኽዋ ኣዝያ ንእሽቶ እያ። ስለዚ ሓዋ ክኸውን ኣለዎ በልኩ። ሓዋ እውን ኣይመስለንን። ሓዋ እንተዝኸውን ተገደደ ሓንቲ ስእሊ ናይ ስድራ እውን ኣብቲ ናታ ፌስቡክ ምሃለወት ኢለ እውን ነቲ ባዕለይ ዝሓሰብክዎ ባዕለይ ኣፍረስክዎ። ኣነ ኸማን ዛንታይ ከዕልለካ ኢለ ጽሒፈልካስ ንስኻ እንታይ ኾንካ ዘይትምልሰለይ? እቲ ብጽሑፍ ዝነበረ ቃላት በቲ ልምሉም ትሕትና ዘለዎ ዝመስል ድምጻ ሰማዕክዎ። ሕጂ ውልዕ ኢሉኒ። እንታይ እየ ክምልሰላ ሓሰብኩ። ካብ ቅድሚ ዓመታት ሒዘ ቅልጥፍ ኢልካ ብሕርቃን ምምላስ ዝነበረ ባህሪ ቀቲለዮ እየ። ክልተ ግዜ ሓሲብካ ናይ ምምላስ ባህሪ ኣጥርየ። ብሞባይለይ ክጭነቕ ስለ ዘምሰኹ እቲ ናይቶም ዘሕርቑኒ ሰባት ዶ ከራግፈላ በልኩ። መሊሰ ድማ ደሓን ዓቕሊ ክገብር ኣሎኒ። ገለ ነገር ዝርብሻን ዘጨንቓ እውን ክህልዋ ይኽእል ኢለ ሓሲበ ዝሓሰብክዎ ሓሳብ ኣቋሪጸዮ። ስምዕኒ እሞ ሄዋን፣ ኣነ ንዓኺ ክሰምዕ ዛንታኺ ክጽሕፍ ካብ ሳዋ ዝተወዛዕኹ ወተሃደር ኣይኮንኩን። ሓራይ ዶ? እንዳሰሓቕኩ ይዛረብ ከም ዘለኹ ከምስል ተቓሊሰ እምበር ውሽጠይሲ ሕርር ኢሉ ተረርቲ ቃላት እዩ ቀሪብለይ። ሄዋን ግን ለባምን ሓያልን ምዃና ክተመስክር ነቲ ሰሓቕ ዝነበሮ ሕርቃን ዝተሰከመ ቃላተይ ቆብ ኣቢላቶ። ይቕረ ግበረለይ ያዕቆብ ሓወይ፣ ሕማቕ ስለ ዘለኹ እየ እምበር ይርዳእኒ እዩ ሕማቕ ከም ዝተዛረብኩኻ። ደሓን በቃ ኣይትሓዘለይ። ኣነ ሓደ ዛንታ ኣለኒ እሞ ክነግረካ፣ ንስኻ ድማ ጽሒፍካ ክትዝርግሖ፣ ኣሕዋተይ ድማ ካባይ ክመሃራ ኢለ እየ ጽሒፈልካ። ናትካ ሰናይ ፍቓድ እንተሃልይዎ ድማ ኣነ ድልውቲ እየ ክነግረካ። እዛ ዛንታ ምስ ዘርጋሕካያ ኣነ ቃል ትኹነኒ፣ ጽቡቕ ስራሕ ስለ ዘለኒ 100 ዶላር ክሰደልካ እየ። እቲ ካብታ ንእሽቶ ሓፍተይ ዝወጸ ሓሳብ ግን ከም ሰብ ክብረት ከም ዝስምዓኒ ግዲ ገይሩኒ፣ ዝነበረኒ ሓይለይ ተመሊሱ ክሰምዓን ክሕግዛን ካብ ውሽጠይ ተበገስኩ። ንዕላላ ድማ ብጽሞና ክሰምዕ የእዛነይ ጸለቑ። ኣነ ሕጂ ኣደ ቆልዓ ኮይነ ኣለኹ። ኣፍቃሪየይ ኣጥኒሱ እዩ ገዲፉኒ። ነቲ ዛንታ ብርእሱ መርጪጫ ሒዛቶ። መን ምዃና ከይነገረትኒ ትኽ ኢላ ናብ ስቓያ ክትኣቱ ግዲ ደልያ ዱብ ኣቢላ ደርብያትለይ። ሓንሳብ እሞ ሄዋን ሓደ ኢልኪ ጀምሪ። መን እዩ ሽምኪ? ኣበይ ትነብሪ? ጓል ክንደይ ዓመት ኢኺ እሞ ንገርኒ። ሽዑ ናብ ዛንታኺ ትሓልፊ። ብቐረባ ንርእስኺ ክፈልጦ፣ ንዛንታኺ ክርድኦ እዞም ዝሓተትኩኺ ከገድሱኒ እዮም። በየን ጀሚራ ናበይ ክትከይድ ከም ዘለዋ እየ ሓበሬታ ሂበያ። ንሳ እውን በቲ ዝሃብክዋ ሓበሬታ ዛንታኣ ክተዘንትዎ ጀመረት። ናይ ብርዒ ስመይ ከምዚ ኣብ ናተይ ሜሴንጀር ዘሎ ሄዋን ኢኻ ትብሎ። ደሓን ንስኻ ሄዋን ኢልካ ጸውዓኒ ሕራይ። ጓል 22 ዓመት እየ። ኣብ ኣዲስ ኣበባ ድማ ይነብር ነይረ፣ ሕጂ ግን ኣብ ኣሜሪካ ኣለኹ። ወዲ 4 ዓመት ቆልዓ ድማ ኣለኒ። ኣብዚ ግዜ እዚ ድማ ሲንግል ማም እየ። ወደይ ግን ምሳይ የለን። እንታይ እያ ትብለኒ ዘላ ኢለ ካብ ዝነበርክዎ ሳሎን ተሲኤ ናብ ፍኒስትራ ቀሪበ ጸልማት ክንሱ ስቕ ኢለ ንደገ ገጸይ ጠመትኩ። ምሳይ እሞ ሕሰቡ፣ ደምሩ ኣጉድሉ። መን እያ ኣደ ቆልዓ? መን እያ ሲንግል ማም? ዕድሚኣ ንእሽተይ እያ ያኸ። ሄዋን ጓል 22 ዓመት ቆልዓ እያ። ወዲ 4 ዓመት ቆልዓ ድማ ኣለዋ። ጓል 17 ዓመት እንከላ እያ ጠኒሳ ማለት እዩ። ሕራይ፣ ጓል 16 ዓመት እንከላ ድማ ፍቕሪ ጀሚራ። ንበል እስከ ደሓን፣ እዚ ፍቕሪ ምጅማራ ይጽንሓልና። ምኽንያቱ ተፈቒራ ድያ ዋላስ ተዓሚጻ ቆልዓ ኣለኒ ትብል ዘላ ባዕለይ ዝግምቶ እምበር ንሳ ዝነገረትኒ ዝኾነ ዛንታ የለን። ዛንታኣ ናበይ ይወስደኒ ከም ዘሎ ግን ርዱእ እዩ። ሄዋን፣ ስለምንታይ ደኣ ስቕ ኢልኪ? ድምጻ ስለ ዝጠፍኣኒ ሓቲተያ። እንዴ፣ ንስኻ ሰልቺካ ይመስለኒ። ሕቱኽቱኽ ኣብዚሕካ። እዝነይ ክትቀዶ ንእሽተይ ተሪፍካ ዘሎ። እስከ ዓቕሊ ጌርካ ኮፍ ኢልካ ስምዓኒ። ወይ ትንቀሳቐስ ኣለኻ ወይ ድማ ካልእ ስራሕ ትሰርሕ ኣለኻ። በጃኻ፣ ኣነ ንእሽተይ ጸገመይ ዝሰምዓኒ ሰብ ይደሊ ኣለኹ። ድምጻ ተቖራሪጹ። በኽያ መስለኒ። ከምኡ ገሚተ ኣለኹ። ግን ኣየረጋገጽኩን። ደጊመ ንድምጻ ክሰምዕ ተጸብየ። ከም ዝበኸየት ከረጋግጽ ስለ ዝደለኹ ግን እንታይ ከም ዝኾነት ክሰምዕ ጽን በልኩ። ኣፍንጫኣ ፊፍ ክብል ጀሚሩ። ሄዋን፣ ትበኺ ዲኺ ዘለኺ? እወ በኸ። ብቻኻ ንስኻ ጥራይ ኢኻ ሓደ ሰብ ክትሰምዓኒ ትኽእል። ኣነ እኮ ዋላ ሓንቲ ሰብ የብለይን። ብቻኻ ስምዓኒ። እሺ፣ ቀጽሊ ክሰምዓኪ እየ። ኩሎም ኣዘንተውቲ ምኽሪ ደልዮም ኣይኮኑን ዝድውሉ፣ እፈልጥ እየ። እንታይ ደኣ ጸገሞም ክዛረብሉ ካብ ውሽጦም ከውጽዎ። እዚ ኩሉ ዓመታት ንዓይ እኹል ተመክሮ ስለ ዝኾነ ምስ ሰማዕክዎም ከምዚ ግበሩ ከምዚ ኣይትግበሩ ኢለ መኺረ ኣይፈልጥን። በቃ ይሰምዖም፣ ንሶም የንፍሱ፣ ኣነ ይስከም። እዚ እቲ ጉዕዞ። ሄዋን እውን ከምኦም እያ ደልያ። እንታይ ክትገብር ከም ዘለዋ ምኽሪ ክህባ ዘይኮነስ ዝኾነቶ ሰሚዑ ምስኪን ደሓን ኣጆኺ ዝብላ ሰብ እንዳኣሉ ድልይዋ። እዚ ዝቐለለ ዋይ እሞ ስለምንታይ ዘይሰምዓ? መታን ክትዛረብ ሞባይለይ ናብ እዝነይ ኣጸጊዐ ካብ ጣውላ ቆሎ እንዳቆሓምኩ ክሰምዓ ጀመርኩ። እቲ ቀንዲ ዛንታይ ኣብ ኣዲስ ኣበባ ከለኹ እዩ ዝጅምር። ኣነ ብንእሽተይ ካብ ገዛይ ወፅአ። ባባ ንዓይን ንማማን ሒዝና ናብ ስደት ተበጊስና። ብክሳድ ዒቃ ዝበሃል ዓዲ እንዳሰገርና እንከለና ወተሃደራት ተኩሶምልና። ባባ ክሃድም ስለ ዝሓሰበ ሽዑ ንሽዑን ሃሪሞሞ። ኣነን ማማን ግን ተተሓሒዝና ናብ እስሪ ቤት ተወሲድና። ባባ ክሃድም እኮ ኣይሓሰበን፣ ምሳና ክተሓዝ እዩ ሓሲቡ ነይሩ። ማማ ግን ኪድ ንስኻ ነብስኻ ኣውፅእ ኢላቶ። ሃንደበት ብድድ ኢሉ ክጎይ ክብል ሃሪሞሞ መስለኒ። ምሸት ስለ ዝነበረ ኣነ ኣይረኣኽዎን። ድሕሪ እዚ ኣነን ማማን ኣብ ባረንቱ ተኣሲርና ብዋሓስ ድማ ወፂና። መሊስና ኣብ 2016 ድማ ብሞልቁ ዝበሃል ዓዲ ጌርና ስግረ ዶብ ናብ ኢትዮጵያ ኣቲና። ኣብ ኣዲስ ኣበባ ዝኾነ ዝቕበል ሰብ ኣይነበረናን። ማማ ድሓር ከም ዘዕለለትኒ ካብ ኤርትራ ኣሕዋታ ከም ዝኸፍሉላ ኮይና እያ ነቲ ስጋሪ ተሰማሚዓቶ። ኣብ ማዓስከር ምስ ኣተና ግን ሰልዲ ከም ዘይብላ ዝኾነ ሰብ እውን ዝኸፍለላ ከም ዘየለ ነጊራቶ። ባዕልኺ ትፈልጢ ኢሉ ብዙሕ ግዜ የፈራርሓ ነይሩ። ማማ ኣማራፂ ነበራን። ኣነ ንእሽተይ ስለ ዝነበርኩ እቲ ስጋሪ ከም ሓውና ዝኾነ እዩ ዝመስለኒ ነይሩ። ሓደ ሓደ ግዜ ክሃርማ ክሪኦ እንከለኹ ግን ነብሰ ስጋ ይግፈፍ ነይረ። ለካ ማማ ክትከፍሎ ስለ ዘይትኽእል እያ ከም ሰበይቲ ኮይና ኣብ ዝቐነ ይቐኒ መፂኡ ተሓቕፎ ምስኣ ዝሓድር ዝነበረ። ኣነ ድማ ንማማ ንባባ ገዲፋቶ ጠሊማቶ ኢለ ጽልእ የብላ ነይረ። ግን እንተዝፈልጥ ነይረ ይምጸላእክዋን ኣይፈልጥን እየ ነይረ። ድሓር ግን በይነይ በቲ በረኻ ወሲዳ ኩሉ ጸገማ ነጊራትኒ። ባባ ድማ ኣብ ኤርትራ ተኣሲሩ ኣሎ ኢላ ክትታልለኒ ጸኒሓ ኣብታ መዓልቲ ግን ከም ዝሞተ ነጊራትኒ። ተሓቋቒፍና ክንበኪ ውዒልና ገዛና ተመሊስና። ድሕሪ እዚ ግዜ ንማማ ምስቲ ኣስጋሪ ክሪኣ እንከለኹ ዋላ ሓንቲ ይብላን ነይረ። ዘይሓፍር ንዓይ ኩሉ ግዜ ንከተማ ከድረኪ እንዳበለ ይወስደኒ፣ ጽብቕቲ ምዃነይ ከዓ ደጋጊሙ ይነግረኒ። ንማማ ምስ ነገርክዋ ልባ ምኑቕ ኢላ። ኣቀራርብኡ እውን ደስ ስለ ዘይበላ ንዓይ ናብ ኣዲስ ኣበባ ትቕመጥ ሓፍታ ሰዲዳትኒ። ንሳ ግን ኣብ ማዓስከር ክትቅመጥ ጀሚራ። ሓትነይ ኩሎም ደቂ ኣብ ኣሜሪካ እዮም ዝነብሩ። ሃፍታም ስለ ዝኾነት ጽቡቕ ህይወት ክሕልፍ ጀሚረ። ቀልጢፈ እውን ጎቢዘ ትምህርቲ እንዳተምሃርኩ ህይወት ኣዲስ ኣበባ ከስተማቕሮ ጀሚረ። ሓትነይ በቲ ዝነበረኒ ጠባይ ኩሉ ግዜ ትሕጎስ ነይራ። ሙሉእ ናጽነት ድማ ትህበኒ። ሓንቲ ጓላ ነይራታ። ካባይ ብ3 ዓመት ተዓብያ። ጽቡቕ ጌራ ስለ ትከናኸነኒ ግን ቀልጢፍና ተሰማሚዕና ጽቡቕ ጌርና ንፋቶ መሓዙት ኢና ኮይንና። ንሳ ኣብ ዘይትወስደኒ የብላን። ኣነ ዋላ ሓንቲ ዘይፈልጥ ዝነበርኩ ኩሉ ነገር ኣፍሊጣትኒ። ዋላ መስተ ክሰቲ ጀሚረ። ሓትነይ ክንጋገ ከለና ፈጺማ ኣይትእርመናን እያ። በቃ ከም ድላይክን ንስኻትክን ክሳብ ዝኣመንክናሉ እኹላት ኣዋልድ ኢኽን ትብለና። ጓል ሓትነይ ብዙሓት ኣወዳት ስለ ትፈልጥ ምስ ዓርካ ክትወፅእ ፍቕሪ ክትሓልፍ ክሪኣ እንከለኹ ክቐንእ ጀሚረ። ሓደ ግዜ ኣብ ክለብ ምስ ወፃና ምስ ሓደ ኤርትራዊ ተላለየ። ማራይ ደስ ኢሉኒ። ምስኪን እዩ ዝመስል። ቴሌፎነይ እውን ንመጀመርታ ግዜ ንዕኡ ጥራይ የሂበዮ። ነቲ ወዲ ከም ዝፈተኽዎ ምስ ነገርክዋ ጓል ሓትነይ ባዕላ ንኹሉ ነገር ኣሳሊጣ የዕሩኽ ከም ንኸውን ጌራትና። ከም ባህሪ ኣስተውዒልካለይ ትኸውን ኢኻ። ንቓጽ ጓሌ ኩሉ ግዜ ድማ ይብጥረመሉ፣ ቆጸራ ይጠልሞ፣ ይሕርቆ። ንሱ ድማ ኣነ እኮ ክንደይ ኣዋልድ እየ ዝፈልጥ፣ ንስኺ እኮ ንዓይ ሓንቲ ኖርማል ሰብ ኢኺ። ንፈለማ ግዜ ተዳኽምኒ ዘለኺ ጓል ኢኺ። ግዜ ጥራይ ተጸበይ እምበር ከም ሰብኪ ኢኺ እንዳበለ ይፍክረለይ ነይሩ። ይፈትዎ እኮ ባህረይ ስለ ዝኾነ ዝብጥረመሉን ዝጠልሞን ነይረ። ከም ፍኸሩ ገይሩ ሓደ መዓልቲ ሒዝኒ ክለብ ኬድና። ኣብኡ ድማ መስተ ኣስትየኒ። ኣነ ብሓንቲ ብኬሪ ርእሰይ ክሓምም ይዝክር። ድሕሪኡ ግን ኩሉ እየ ኮይነ። እቲ ጽልል ዝብሎ ዝነበርኩ ስኢሉ ንጽባሒቱ ኣርእየኒ እምበር ኣነ ኣይርድኣንን ነይሩ። ኣብታ መዓልቲ ድማ ብሓንሳብ ሓዲርናስ ኣነ ጥንሲ ኣጋጢሙኒ። ደዊለ ከም ዝጠነስኩ ነጊረዮ። ክንራኸብ ኢና ኢሉኒ። ሎሚ ጽባሕ፣ ሎሚ ጽባሕ፣ ሰሙን ክልተ ሰሙን በቃ ክረኽቦ ኣይከኣልኩን። እቲ ዘጋጥመኒ ጸገም ንጓል ሓትነይ ምስ ነገርክዋ ንዓይ ከይነገረት ንሓትነይ ከይዳ ነጊራታ። ሓትነይ ድማ ካብዚ ንላዕሊ ክጻወረኪ ይክእልኒ ኢላ ናብ ኣደይ ከም ትሰደኒ ነጊራትኒ። ኣነ ናብ መዓስከር ክምለስ ኣይደለኹን። ተስፋ ቆሪጸ ዝሕዞን ዝጭብጦን ጠፊእኒ። መሬት ክብ ዝበለት ጸልማት ኮይናትኒ። ናብቲ ዘጥነሰኒ ኤርምያስ ዝበሃል ወዲ ደዊለ ረብሪበ። ብዋትስኣፕ እየ ዝረኽቦ ነይረ። ኣብኡ ድማ ብሎክ የእትየኒ እዩ። መን ኣበይ ኣሎ፣ ፌስቡክ እንታይ ይብል፣ ዋላ ሓንቲ ዝፈልጦ ኣይነበረንን። ተስፋ ቆሪጸ። ሓትነይ ጥራይ ክትሕግዘኒ ትኽእል። ንሳ ምዃና ተረዲኤ ድማ ኣብ ብርካ ወዲቐ ልምን ኣቢለያ። ሓትነይ ምስኪን እያ። ብሓቂ ኣደ ኮይናትኒ። ነደይ ምስ ነገረታ ኣደይ ኣነ ንዓኺ ክብል ከርቲተ ኢላ ክንደይ በኽያ። ኣብዚ ጸልማት ተደርብየ እንከለኹ ኢላ እውን ንውሽጠይ ብብዙሕ ቃላታ ጎዲኣቶ። ግን ኣጋጢሙ እዩ። ዋላ ሓንቲ ዝገብሮ ኣይነበረንን። ብሓገዝ ሓትነይ ወሊደ ተጠሚቐ፣ ወደይ ሓትነይ ተዕብየለይ፣ ኣነ ድማ ሰጥ ኢለ ክመሃር ጀሚረ። ኣብ 2021 ወርሒ 3 ናይ ኣሜሪካ ፕሮሰስ ከም ዝመጸ ተነጊሩኒ። ብመዓስከር እዩ መጺኡ። ናብ ኣራ ምስ ከድኩ ድማ ንዓይ ኣሳሊጦምለይ። ሕማቕ ዕድል ኮይኑ ግን ማማ ሃንደበት ኲናት ስለ ዝተኸፍተ ክትመጽእ ኣይከኣለትን። በዚ ድማ ናታ ፕሮሰስ ካንስል ኮይኑ። ኣነ ግን ዕድል ገይረ በይነይ ናብ ኣሜሪካ መጽየ። ወደይ ኣብ ፕሮሰስ ኣይነበረን። ምስ ሓትነይ ገዲፈዮ ናብዚ ዓዲ መጽየ። ኣብዚ መጽየ ድማ መዝጊበዮ። ኩሉ ዘጋጠመኒ ምስ ነገርክዎም ቀልጢፎም ወደይ ከምጹለይ ምዃኖም ቃል ኣትዮምለይ። ክሳብ ሕጂ ግን ኣየምጹለይን ኣለዉ። ከቢድ ናፍቖት ናይ ወደይ ኣለኒ። ማማ ምስኪን ድማ ኲናት ምስ ኮነ ናብ ኤርትራ ተመሊሳ። ሕጂ ኣብ ዓዲ እያ ዘላ። ብሓቂ ኣነ ጽቡቕ ስራሕ ስለ ዘለኒ ጽቡቕ ናብራ ክህልዋ ገይረ እየ። ሕጂ ከቢድኒ ዘሎ ያዕቆብ ሓወይ ድቃስ ዝበሃል ኣይወስደንን እዩ። ከቢድ ጭንቀት ኣለኒ። ንውላደይ ዝወለደ ኣቦ ኣይፈልጦን እየ። ኣበይ ከም ዘሎ እውን ኣይፈልጥን እየ። ናፍቖት ወደይ ኣሳቒኒ። ኣይከኣልክዎን። ክበኪ ይውዕል ይሓድር። ነብሰይ ብዕብራን ተበሊዐ ሬሳ እየ ጸርየ ዘለኹ። ዘረባኣ ወዲኣ። ኣነ ኣብ ሳሎን ኮፍ ኢለ ክሰምዓ ጸኒሐ ተሲኤ ናብ ክሽነ ከድኩ። ማይ ሒዘ እውን ናብ ዓራተይ ሰጒመ። ብሕቖይ ኣብ ዓራተይ ደቂሰ ክዛረባ ጀመርኩ። ደሓን ተመሊሰ ክድውለልኪ እየ። ሕጂ ዘረባኺ ቁሩብተይ መዘከሪ ክኾነኒ ኣብ ሞባይለይ ክጽሕፍ እየ፣ ተጸበይኒ። ኣብ ውሽጢ ገዛይ ኮለል ኮለል ክብል ጀሚረ። ዓቕለይ ጸቢብኒ። ብዕድል ኤርትራውያን ኣሕዋተይ ሓዚነ። ኣደንጊጻትኒ እዛ ቆልዓ። ገና ጓል 22 ዓመት እያ። ወደይ ክትብል ፈጺሙ ኣይተዋሕጠለይን። ንሳ ገና ቁልዕነታ ዘይጸገበት ንርእሲኣ ቆልዓ እንከላ ኣደይ ኣቦይ ሓወይ ክትብል ዝወሓጥ ኣይኮነን። ናብ ሳሎን ተመሊሰ ፒሮን ወረቐትን ኣልዒለ ክሕንጥጥ ጀሚረ። ብምንታይ ከም ዝጅምር ጋን ኮይኑኒ ብሕርቃን ነቲ ፒሮ ምስ መንደቕ ኣጋጨዮ። ነታ ንእሽተይ ወረቐት እውን ቅድድ ኣቢለ ደርበያ። ተሲኤ ነቲ መንደቕ ብኢደይ ሃረምክዎ። ኩለን ኣሕዋተይ ዘኪረየን። ሄዋን ድምጻን ብኽያታን ናብ ርእሰይ እናተመላለሰ ረቢሹኒ። እቲ ንሄዋን ዘጋጠማ ጸገም ጥራይ ኣይኮንኩን ዝሓስቦ ነይረ። እቲ ምንባር እዩ ዘገርመኒ ነይሩ። እቲ ኣጥኒሱ ዝደርበያ ወዲ ኣበይ ይህሉ? በሉ፣ ሕጂ ቁሪ በርቲዑኒ ኣሎ። እዚ ኩሉ ክትሰምዕዎ ዝጸናሕኩም ዛንታ ናይ ሄዋን ገለ ክፋሉ ኣብ ዲያሪየይ ዝጸንሐ ክኸውን ከሎ፣ ገሊኡ ድማ ሎሚ ምሸት ምስዚ ጥዑም ንፋስን ህዱእ ድምጺ ባሕርን ተሓጊዘ ዝጸሓፍክዎ እዩ። ጽባሕ ንግሆ ድምጺ መሊኤ ክሰዶ እየ። ክሳብ ብኻልእ ዛንታ ንራኸብ ድማ ኣብ ዘለናዮ ሰላምን ጥዕናን ንኹላትና። ኩነለይ ዘይተሳሓሪ፣ ንመከራ ትብዓት ፈጢርካ፣ ንሽግርካ። ዓቕሊ ርቢሕካ ነዛ ጽባሕ ተስፋ ማዕዲኻ ስገረለይ ፍቕሪ ኣሚንካ። ንሽግር ጸገም ንስቓይ ሕስም ከኣል ምጽማም ኩን መስተውዓሊ ሓያል ጸዋሪ ይቕረ በሃሊ ኦ ልበይ ፈቃር ኩነለይ ኦ ልበይ ኣየ ሓቃር ኩነለይ ኦ ልበይ ለዋህ ኩነለይ ኦ ልበይ ኣየ ፈቃር ኩነለይ። በጃኻ ንኹሉ ምጽዋር ከኣልለይ ልበይ በጃኻ ንኹሉ ምጽዋር ከኣልለይ። እዞም በዳህቲ ሕቶታት ህይወት መልሲ ኣለዎም ግምት ብዕምቀት ነጸማሚዩ ሰግሮ ንምረት ጻማ ዓቕሊዩ መቕረት ህይወት ሕልፍን ትርፍን ርኢኻ ኣይትመካሕ ስእነት ኣሎ ካልእ እንድያ ጽባሕ በዛ ጻዕሪ ተረኸብካ ዓወት ኣይትተዓበ ከይመጸካ ውድቀት። ንሽግር